በስመ ስላሴ በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ሰላም እግዚአብሔር አምላክ ምስክላትኩም ይኹን። ስድራ እግዚአብሔር አምላክ ከመይ ውዒልኩም? ኣነ እግዚአብሔር ይመስገን። ክብሪ ይስፋሕ መድኃኔዓለም ኣቦይ ልዑል እግዚአብሔር አምላክ ሰበ ሰዓት እዚኣ ብሰላም ስለዘጽንሐና ክብርን ምስጋናን ውዳሴን ንዑ ይኩኖ አሜን። ስንክሳር ዘወርሃ ነሓሴ 24 በዝለማዓንቲ ዝጽለ ዝንበብ ናይ ኣዴና ክርስቶስ ሳምራን ናይ ኣቡነ ተክለ ሃይማኖትን ዓመታዊ በዓሎም እዩ። በረኸቶም ይሕደረና ብጸለቶም ይዓቅቡና አሜን። ወላዲተ አምላክ ልሳን ኩንኒ። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ስንክሳር 24 ነሓሴ ስንክሳር ዝሰምዕ ዘንብብ ፍቅሪ ጎይታ ኣብ ልቡ ይዕንብብ። ሓለዋን ጸሎትን ናይ ቅዱሳን ድማ ይረክብ። ዝክረ ጻድቅ ለዓለም ይህሉ ዝኽረ ናይ ጻድቅ ንዓለም ይዝነብር። ካብ ኩሉ ክፍእ ዘበለ ክድሕኑ ንቅዱሳን ተማሕፀኑ። አቡነ ተክለ ሃይማኖት አቡነ ተክለ ሃይማኖት ካብ ኣቦኦም ጸጋ ዘኣብን ኣዲኦም እግዚሃርያን ብዕለት 24 ታሕሳስ ተወሊዶም። ቅድሚ ንኣቡነ ተክለ ሃይማኖት ምውላዶም እዞም ወለዲ እዚኦም ሕሩይ ኮይኑ ንዕኦምን ንኣምላኽን ዘስምር ከም ናይ ሃናን ኢያቄምን መዕረፊ ዓይኖም ዝኸውን ውላድ ክህቦም ብንብዓት ኣሰንዮም ንእግዚአብሔር ይልምኑ ነበሩ። ብሕልፊ ኣብ በዓል መልአኽ ቅዱስ ሚካኤል ወወርሒ ካህናትን ድኻታትን ነዳያንን ዓዲሞም የብልዕዎ ነበሩ። ሓደ ጊዜ ሞቶሊሚ ዝተባሃለ ከሓዲ ንእግዚሃርያ ምስ ብዙሓት ደቂ ዓዳ ማሪኹ ወሰዳሞ። መልክዕኛ ብምንባራ እዚ ንጉስ ምስ ረኣያ ኣብ ልዕሊ እተን 10 ኣንስቱ ኣንጊሱ ኣብቲ ንጣዖስ ዝስውዓሉ ቦታ ክወስዳ መዓልቲ ቆጸረ። ቅድሚኡ ግና ልብሲ ንግስቲ ኣልቢሶም ከጽንሕዋ ኣዘዘ። እግዚሃርያ ግን ን8 መዓልቲ ዝኣክል መግብን ድቃስን ኣቢዋ ብንብዓት ናብ ኣምላኽ ጸለየትን ንቅዱስ ሚካኤል ተማሕፀነትን። ኮነ ድማ ብፈቃድ እግዚአብሔር ቅዱስ ሚካኤል ፈልዩ ነጢቑ ናብቲ ዝዓጥን ዝነበረ ካህን ሰብኣያ ጸጋ ዘኣብ ኣብጽሓ። ካህን ጸጋ ዘኣብ ዓጢኑ ምስ ወድአ ብልቡ ጓል ነገሳት ትመስል ኢሉ እናሓሰበን ከሎ እግዚሃርያ ልብሰ ንግስነት ኣውፂኣ ሰበይቱ ምዃና ነገረቶ። ብሓንሳብ ድማ ኮይኖም ድማ ንኣምላኽ ኣመስጊኖም ናብ ቤቶም ተመልሱ። እነሆ በታ ለይቲ ዓንደ ብርሃን ብጎኑ ከዋኽብቲ ከቢቦም ብሕልሚ ረኣዩ። በታ ዕለት 24 መጋቢት ኣቡነ ተክለ ሃይማኖት ተጸኒሶም 24 ታሕሳስ ድማ ተወልዱ። ድሕሪ 3 መዓልቲ ኣሃዱ ኣብ ቅዱስ ኣሃዱ ወልድ ቅዱስ ኣሃዱ እቲ መንፈስ ቅዱስ ኢሎም ኣመስገኑ። ኣቡነ ተክለ ሃይማኖት ኣብ 7 ዓመት ዕድሚኦም መዝሙረ ዳዊትን 81 መጻሕፍትን ምስ ተምሃሩ ካብ ጳጳስ ኣቡነ ቄርሎስ ማዕርገ ዲቁና ተቐበሉ። ኣብ ቤተ ክርስቲያን ምስ በኣቦኦም እናገልገሉ ከለዉ ሓደ ጊዜ ምስ መታዓቢቶም ክሃድኑ ንበረኻ ወፈሩ እሞ ከምቲ ጎይታና ኢየሱስ ክርስቶስ ንሃዋርያት ዓሳ ክገፉ ከለዉ ንስኹም ዓሳ ዘይኮነስ ንሰብ ክትገፉ ኢኹም እሞ ሰሓቡኒ ዝበሎም ንኣቡነ ተክለ ሃይማኖት ከዓ ንስኻ ሃዳናይ ነፍሳት ክትከውን ኢኻ በሎም። ከምኡውን ከምቲ እግዚአብሔር ንያዕቆብ ስምካ እስራኤል ይበሃል ዝበሎ ንኣቡነ ተክለ ሃይማኖት ድማ ድሕሪ ሕጂ ስምካ ፍስሓ ጽዮን ዘይኮነስ ተክለ ሃይማኖት ይበሃል ኢሉ ባሪኹ ሲመተ ሃዋርያውነት ሃቦም። በዚ ድማ ሓዲስ ሃዋርያ እናተባህሉ ይጽውዑ። ኣቡነ ቄርሎስ ቅድስናኦም ርእዮም ሊቀ ካህናት ክኾኑ ሸየምዎም። ሓደ ጊዜ ኣቡነ ተክለ ሃይማኖት ንስብከተ ወንጌል ኣብ ሓዋርያዊ ጉዕዞ እንከለዉ ኣብ ሓንቲ ሰይጣን ዝሓደራ ኦም ዘምልኹ ህዝቢ ዘለዋ ከተታ ትበሃል ቦታ ኣተዉ። ኣብቲ ነቲ ሰይጣን ኣብቲ ቅድሚ ህዝቢ ኣለፋሊፎም ከም ትኪ ኣብነንዎ። እቲ ህዝቢ ድማ ብዓውታ ኣምላኽ ናይ ኣቡነ ተክለ ሃይማኖት ንኣምን እናበሉ ኩሎም ተጠመቑ። ኣቡነ ተክለ ሃይማኖት ኣብ ዝኣተዉ ዓዲ እናኣመኑ እናኣጥመቑ ተኣምራት እናገበሩ ነቲ ህዝቢ ካብ ኣምልኮተ ጣዖት ናብ ኣምልኮተ እግዚአብሔር ካብ ገቢረ ኃጢአት ናብ ገቢረ ጽድቂ
መለስዎ። በረኸተ ምሕደረና አቡነ ተክለ ሃይማኖት ኣብ ጊዜ እርጋኖም ማለት የማን ጸጋም ምድቃስን ክደኽሞም ከም ዝደለየ ምስ ረኣዩ ኣባዓቲ ከይወፁ ንነዊሕ ጊዜ ይጽሊ ነበሩ። ምግቢ ማለት ኣቝጽልቲ ኣብ ሰናብቲ ጥራሕ እናበልዑ ፀሓይ ኮነ ንፋስ ከይረኣዩ ኣብ በዓቶም ተሓጽዮም ምስ ጸለዩ ካብ ብዝሒ ድኻምን ጠጠው ምባልን ሓንቲ እግሮም ተቖርጸት። እንተኾነ ከየቋረጹ ብሓንቲ እግሮም ን7 ዓመት ጸለቶም ቀጸሉ። ኣብዚ ጊዜ እዚ እምበኣር ጐይታና ኢየሱስ ክርስቶስ ንኣዴና ቅድስቲ ድንግል ማርያምን ኣእላፍ መላእኽትን ነቢያትን ሃዋርያትን ኣኸቲሉ ቃል ኪዳን ሃቦም። ብስምካ ዝክር ዝገበረ ቤተ ክርስቲያንካ ዝሰርሐ መባእን ካልእን ዝተፈላለየ ብስምካ ጽቡቕ ዝገበረ ናይ ዘለዓለም መንግሥተ ሰማያት ከውርሰ እየ ኢሉ ስዒምዎም ንሰማያት ዓረገ። አቡነ ተክለ ሃይማኖት ዕለተ ዕረፍቶም ከም ዝበጽሐ ፈሊጦም ነቶም ደቆም ሓደራ በልዎም። ኣብ ክንደኦም ከኣ ኤልሳዕ ዝበሃል ሸሙሎም 99 ዓመትን 1 ወርሕን 10 መዓልትን ዕድመ ምስ ገበሩ ብዕለት 24 ነሓሴ በዝለመዓንቲ ጐይታናን ኣምላኽናን መድሓኒናን ኢየሱስ ክርስቶስ ተገሊጹ ድኻምካን ገድልኻን ኩሉ ተቐቢለዮ እየ ዕረፍቲ ከኣኺሉ እዩ እናበሎም ነፍሶም ካብ ስጋኦም ተፈልየት። መላእኽቲ ድማ ክቡር ሞቱ ለጻድቅ በቅድመ እግዚአብሔር ሞት ጻድቅ ኣብ ቅድሚ እግዚአብሔር ክቡር እዩ ዘጸመወ ብዓለም ይሃዩ ለዝልፎ ኣብ ዓለም ዝጻመወ ዘለዓለም ይነብር። ስብሃት ለእግዚአብሔር በሰማያት ወሰላም በምድር። ምስጋና ንእግዚአብሔር ኣብ ሰማያት ሰላም እውን ኣብ ምድሪ ኣብ መንጎ ደቂ ሰባት ኢሎም እናዘመሩ ተቐበልዎም። ጐይታናን ኣምላኽናን መድሓኒናን ኢየሱስ ክርስቶስካ ድማ 7 ኣኽሊላት ሃቦም። ንሳተን ድማ ምእንቲ ሃይማኖት፣ ምእንቲ ከም ሃዋርያት ዜርካ ምስባኽካ፣ ምእንቲ ክዕወት ደምካ ጣዖት ስለ ዘጥፈእካ፣ ኢየሩሳሌም ስለ ዝነገድካ፣ ምእንቲ ስብረተ ዓጽምኻ፣ ምእንቲ ድንግልናኻን ንጽህናኻን ዝዓቀብካ ከምዚ ኢሉ ናብ ዘለዓለማዊ ዕረፍቲ ኣእተዎም። እግዚአብሔር አምላክ በጸሎትን ቃል ኪዳንን አቡነ ተክለ ሃይማኖት ይሓልወና አሜን። በረከተ ምሕደረና አሜን። ርህርቲ አዴና ክርስቶስ ሰምራ በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ኣብ ሽዋ ክፍለ ሃገር ኣብ ቡልካ አውራጃ ፍሉይ ስማ ቅዱስ ጌየ ዝተባሃለት ሃገር ነበረት። እዚ ድማ ናይ አዴና ናይ ቅድስቲ ክርስቶስ ሰምራ ናይ ትውልዲ ሃገራ እያ። ኣብዚ ሃገር ብወርቅን ብሰልድን ብሃርን ብፍልዩን ዝኾነ ልብስታትን ብኣዋልድን ብኣወዳትን ኣገልገልቲ ብፈረስን በብቅልትን ዝኸበረ ሓደ ስሙ ፍሉጥ ዝኾነ ሰብ ነበረ። ናይዚ ሰብ ስሙ ድማ ደረሳኒ ክኸውን ከሎ ናይ ሰበይቱ ድማ ኤለኒ ይበሃል። ክልቲኦም ሰብኣይን ሰበይትን ንእግዚአብሔር ዝፈርሑ ሕያወት ሰባት ስለ ዝነበሩ ጽቡቕ ስራሖም ብኹሎም ፍሉጥ ነበረ። እዞም ሰባት ብእግዚአብሔር ዝተመርጸትን ዝኸበረትን ብጣዕሚ ኣስተውዓሊት ዝኾነት ቆልዓ ንኣዴና ቅድስቲ ክርስቶስ ሰምራ ወሊዶም ብጽባቐን ጠባያን እንዳተደሰቱ የዕበይዋ። ድሕሪኡ ድማ ናይ እግዚአብሔር ሕግታት ስርዓትን ኩሉ ኣምሃርዋ። ኣብ ዝዓበየቶን ንዓቕመ ኣዳም ንዓቕሚ ሔዋን ኣብ ዝበጽሐትን ድማ ናይ ትውልዲ ነገዱ ካብ ኣባ ሳጸርጓ ንዝኾነ ንወዲ ኢየሱስ ሞዓ ናብ ሰምረ ጊዮርጊስ ብሕጊ ኣመርዓዋ። እነሆ ከዓ 11 ቆልዑ ካብኡ ወሊዳ ብሕጊ እግዚአብሔር ነበረት። እነሆ ድማ ኣዴና ቅድስቲ ክርስቶስ ሰምራ ካብ ዝገበረቶ ተኣምር ክንነግረኩም። ሓንቲ ካብ ኣገልጋሊታ እትሕርቃን እተበሳጭዋን ኣገልጋሊት ነበረት። ካብ ዕለታት ሓደ መዓልቲ ድማ ኣዴና ቅድስቲ ክርስቶስ ሰምራ ብጣዕሚ ተበሳጭያ ናብ ኣፋ ናይ ኣገልጋሊታ ናይ እሳት ትንታግ የተወትላ። እዚ ናይ እሳት ትክታግ ድማ ካብ ጎረረኣ ሓሊፉ ንታሕቲ ስለ ዝዘለቐ እታ ኣገልጋሊት ሞተት። በቲ ጊዜ ቤተሰባ መጺኦም ነታ ናይታ ኣገልጋሊት ኣስከሬን
ናብ ካልእ ክፍሊ ወሰድዎ። ብጽእቲ ቅድስቲ ክርስቶስ ሰምራ ድማ ሰንቢዳ ካብ ዘላቶ ቤት ናብ ካልእ ክፍሊ ኣትያ ናብ ሰማይ አንቃዕሪራ ወይለይ ወይለይ ኣሌሊተ ወይሌሊተ ኣብ ልዕሊ ክርስቲያን ምዃነይ ሰበይቲ ካህን እየ እሞ ሰብ ከ እንታይ ክይብለኒ እዩ ንነፍሰይ ከ እንታይ ክምልሰላ እየ በደለይ ከ ከመይ ገይረ ክሓቦ እንዳበለት ኣልቀሰት። ድሕሪኡ ከምዚ ኢላ ናብ እግዚአብሔር ተማባጽዐት እሞ ነዛ ብኢደይ ዝሞተት ኣገልጋሊት ነፍሳ ምስ ስግኣ ኣዋሂድካ እንተደኣ እንተስእካለይ ደቀይን በተይን ንብረተይን ዘለኒ ገንዘበይን ሃብተይን ገዲፈ ሙሉእ ዘመነይ ንዓኻ ክኽተል እየ በለት። ንዓኻ ካብ ምኽታል ከቶ ንድሕሪት ኣይብልን እየ ኢላ ብብዙሕ ጸሎት ናብ እግዚአብሔር ምስ ጸለየት ድኻም ተሰሚዕዋ ዕረፍቲ ገበረት። ድሕሪኡ ቤተሰባ ናብኣ መጺኦም እታ ኣገልጋሊት ከም ዝተንስአት ነገርዋ። በዚ ግዜ ፈጢና ተንሲኣ ደስ እንዳበላ ናብታ ሞይታ ዝነበረት ኣገልጋሊት እንተኸደት ብሂወታ ጸንሐታ። ብዓውታ ቃል ድማ ልመናይ ስለ ዝሰማዕካኒ ኣምላኸይ ተመስገን እንዳበለት ንእግዚአብሔር ኣመስገነት። ብናይ መብጽዓ መሰረት ድማ ንእሽቶ ስለ ዝነበረ ወዳ ሓዚላ ናብ መነኮሰያት ዘለዎኦ ቦታ በጽሐት። ናብቲ ቦታ ድማ ኣዋልድ ስለዘይኣትዉ ስለ ዘይፍቀድ ንወዳ ኣብ ኣንፈት ኣብ በሪ ኣብቲ ገዳም ገዲፋቶ ኣተወት። እግዚአብሔር ንዝፈጠሮ ከም ዘይርስዕን ንወዳ ከም ዝሕልወላን ብፍጹም እምነት ስለ ዘነበራ እዩ። ልመና ደቂ ሰባት ዝሰምዐ እግዚአብሔር ድማ ኣየሕፈራን። ቅዱስ ሚካኤል ካብ ሰማያት ወሪዱ ንወዳ ናብ ሰማያት ወሲዱ ሄሮዶስ ምስ ዘቐተሎም ሰማዕታት ቆልዑ ደመሮ። እነሆ ሓደ ግዜ ካብ ዕለታት ሓደ መዓልቲ ቅዱስ ሚካኤል ናብ በዓታ መጺኡ ንክርስቶስ ሰምራ ኣብ ክንፉ ኣቐሚጡ ናብ ጣና ደሴት ኣብጽሓ። ኣብኡ ድማ ሰብነታ ተባጣጢሰ ባሕሪ ዓሳታት ብሰብነታ ስጋብ ዝመላለሱ ከም ዓንዲ ኮይና ካብ ባሕሪ ከይወፀት ን12 ዓመታት እንዳጸለየት ነበረት። ድሕሪ 12 ዓመታት ድማ ጎይታናን መድሓኒናን ኢየሱስ ክርስቶስ ናብ ዘላቶ መጸ። በዚ ግዜ ስምኪ ዝጸውዐ ዝኽርኺን ዝገብሩ ኩሎም ኣብ ውሽጢ 4 ወርሒ ኣብ በብሓደ መዓልቲ ዝዘንብ ናይ ዝናብ ነጠብጣብ ዝኣክል ነፍሳት መሪሕኪ ናብ መንግስተ ሰማይ ምእንቲ ክተእትዊ ቃል ኪዳን ኣተኽልኪ በላ። ካብ ዕለታት ሓደ መዓልቲ ኣብ ማዕዶ ጣና ማዕቀበ እግዚእ ዝበሃል ሓደ ሰብ ነበረ እሞ መልአከ ጽልመት ናብኡ መጺኡ ንፈጣሪኻ ክሒድካ ነዛ እጽ ኣብ ሰብነትካ እንተዳ ቀቢርካያ ሞትን እርጋንን ኣይረኽበካን እዩ በሎ። ንሱ ከዓ እሽታኡ ስለ ዝገለጸ መልአከ ጽልመት ሰይጣን ኣብ ሰብነቱ ዕጽ ቀቢሩሉ ኸደ። ደጊሙ ድማ ካብ ዕለታት ሓደ መዓልቲ ናብ ቅድስቲ ክርስቶስ ሰምራ መጺኡ ሰላም ይብለኪ ኣለኹ፣ ብጸሎትኪ ከዓ ተማሕጺና ኣለኹ። ንዝፈጠረኒ እግዚአብሔር ስጋብ ምኽሓድ በጺሐ ብዙሕ ኃጢአት ሰሪሐ ኣለኹ እሞ በላ። በቲ ግዜ ፈጢና ተንሲኣ ናብ ቤተ ክርስቲያን ከደት እሞ ስለዚ ሰብ ብፍጹም ሓዘን ናብ ፈጣሪኣ ኣመልከተት። በዚ ግዜ ጎይታና መጺኡ ፍትውተይ ክርስቶስ ሰምራ ነዚ ሰብ ምሕረት ኣይግብኦን እዩ እሞ ዝቐትል ዘድሕን ዝቐዝፍ ይቕረ ዝብልን ኣምላኽ ኣነ ከለኹ ንፈጣሪኡ ክሒዱ ብናይ ሰይጣን ምኽሪ ተኣማሚኑ እዩ እሞ በላ። በዚ ግዜ ኣዴና ቅድስቲ ክርስቶስ ሰምራ ኣብ ትሕቲ እግሩ ተደፊኣ ንስኻ መዓትካ ዝረሓቐ ምሕረትካ ዝበዝሐ ፈጣሪየይ መሓረ ደይኮንከን እሞ መሓረለይ፣ ምኽንያቱ ንዓኻ ኩሉ ይከኣለካ እዩ እሞ ክትብል ኣጥቢቓ ልመነቶ። ንኹሉ ዝፈጠረ ጎይታ ድማ ስለ ፍቕርኺ ኢለ ምሕረልኪ ኣለኹ በላ። ድሕሪኡ ንማዕቀበ እግዚእ ጸዊዓ ኃጢአትካ ይቕረ ኢልልካ ኣሎ እሞ በለቶ። ድሕሪኡ ካብ ጨግሪ ርእሱ ክሳብ ጽፍሪ ርእግሩ ዝተቐብረሉ እጽ ካብ ሰውነቱ ፊሒቓ ከተውጸሉ ከላ ደሙ ከም ቡምባ ማይ ወረደ። ኣብታ ግዜ ድማ ነፍሱ ካብ ስጋኡ ተፈልያ ምስ ማሕበረ ሰማዕታት ሓደ ኮነት። ድሕሪኡ ንቅድስቲ ክርስቶስ ሰምራ እግዚአብሔር ኣምላኽና 6 ክንፊ ኣብ ሰብነታ ማለት 3 ብየማን ጎና
ሰለስተ ብጸጋማይ ኣብ ቆለላ በዚካ ንእግዚአብሔር ፍጺማ መስገነት ጎይታና ኢየሱስ ክርስቶስ ንእመቤትና ቅድስት ድንግል ማርያምን ንካልኦት ቅዱሳንን ኣኸቲሉ ናብ ቅድስቲ ርህርህተ ኣዴና ቅድስቲ ክርስቶስ ሰምራ መጸ። ከምዚ ከዓ በላ ፍትውተይ ክርስቶስ ሰምራ ሎሚ ካብ ዝሓለፈ ዓለም ናብ ዘይሓልፍ ዓለም ምእንቲ ክወስደኪ መጺእ ኣለኹ በላ። ደኻምኪ ናብ ዕረፍቲ፣ ሓዘንኪ ናብ ደስታ፣ ንሽግርኪ ድማ ናብ ብልጽግና ተለዊጠልኪ ኣሎ በላ። በዚ ጊዜ ኦ ጌታይ ኢየሱስ ክርስቶስ ኣነ ባሪኻ ኣብ ቅድሚኻ መጎስ እንተደኣ ረኺበስ ሓደ ነገር ክዛረብ ፍቐደለይ በለቶ። ንሱ ድማ ምእንቲ ክትዛረቢ ኣፍቂደልኪ ኣለኹ በላ። ጌታይ ስጋይ ዝቕበረሉ ቦታ ኣበይ ክኸውን ትእዝዝ በለቶ። መቓብርኪ ኣብዚ ጓንጉት እትበሃል ደሴት ክኸውን ይበላ። ድሕሪዚ ናይ ኣምላኻዊ ቃል ኣብ ነሓሴ ዕለት 24 ናይ ኣቡነ ተክለ ሃይማኖት ዝክር በዓል ኣብ ዝኽበረሉ ዕለት ነፍሳ ካብ ስጋኣ ብኽብሪ ተፈለየት። በዚ ጊዜ ቅዱሳን መላእኽቲ ብዘማሬን ብዕልልታን ቅድስቲ ነፍሳ ይዕረግዋ። ርህሪቲ ሃዴና ቅድስቲ ክርስቶስ ሰምራ ኣብዚ ዓለም ብህይወተ ስጋ ዝነበረትሉ 375 ዓመት እዩ። ዝተውሃባ ቃል ኪዳን ድማ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ንኣዴና ቅድስቲ ክርስቶስ ሰምራ ዝኣተወላ ቃል ኪዳን እዚ እዩ። ብሓቂ ብሓቂ ይብለኪ ኣለኹ ፍጹም ደስታ ዝኽርኽ ዝገበረ ኣብ መንግስተ ሰማይ ከደስቶ እየ። ኣብ ሽጉር ወይ ድማ ኣብ ጭንቂ ጊዜ ብእምነት ስምኪ እንተጸዊዑ ኣነ ካብ መከራ ነፍሲ ከድሕኖ እየ። ናይ ገድልኺ ዜና መጽሓፍ ዝጸሓፈ ወይ ዘጸሓፈ ኣነ ስሙ ኣብ ናይ ህይወት መጽሓፍ ከጽሕፎ እየ። ንቤተ ክርስቲያንኪ ዝሰርሐ ወይ ዘስርሐ ዘህነጸ ኣነ ኣብ መንግስተ ሰማይ ንጹም ኣዳራሽ ከቕርበሉ እየ። ብስምኪ ንዝጠመየ ዘብልዐ ንዝጸምዐየ ዘስተየ ኣነ ኣብ ዕለተ ዓርቢ ካብ ዝቖርሰ ስጋይን ካብ ዝፈተተ ደመይን ከብልዖ ከስትዮን እየ። በዓልኪ ኣብ ዝኽበረሉ ዕለት ጥዋፍ ዕጣን ወይ ዘይቲ ንጹህ ስገም ዝኣምሰለ ኩሉ መባእ ዘእተወ መስዋእቱ ዘበለ መስዋእቱ ከም ናይ ኣብርሃምን ከም ናይ መልከ ጸዴቅን መስዋእቲ ገይረ ክቕበለሉ እየ በላ። ከምኡውን ዝኽርኺ እንዳገበረ ብስምኪ ኣብ ዝተሃነጸ ቅርጺ ቤተ ክርስቲያን ዝተቐብረ ክሳብ 10 ትውልዲ ክምሕረሉ እየ። ብሓቂ ብሓቂ ይብለኪ ኣለኹ ስጋኺ ናብ ዝተቐበረሉ መካነ መቃብር መጺኡ ዝተሳለመ ናይ ኣደይ ናይ ማርያም መካነ መቃብር ከም ዝተሳለመ ክቑጸረሉ እዩ። ብሓቂ ይብለኪ ኣለኹ ንዓኺ ዘኸበረ ኣነ ኣብ ሰማያዊ መንግስተይ ከኽብሮ እየ። እዚ ኩሉ ናይ ምሕረት ቃል ኪዳን ምስ ሃባ ብዓቢ ክብሪ ናብ ሰማይ ዓረገ። በዓላ ዝኽበረሉ ዕለት ድማ ጉንበት ዕለት 12 ልደታ እዩ። ነሓሴ ዕለት 24 መዘለማዓንቲ ዕረፍታ እዩ። ወርሒ መጸ ኣብ ዕለት 24 ድማ ወርሓዊ በዓላ እዩ። ናይ ኣዴና ርህርህቲ ቅድስቲ ክርስቶስ ሰምራ ልመናኣን በረኸታን ምስ ኩላትና ይወዓል ይኹን። አሜን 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 አሜን። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ከምኡ ድማ ኣባ ቶማስ ዘመርዓስ በዓል ብሰላም ኣብጽሕና። ኣቡነ ቶማስ ዘመርዓስ ናይዞም ዓብይ ኣቦ ትሩፋቶምን ገድሎምን ሰብ ተዛሪቡ ክፍጽሞ ኣይክእልን እዩ። ኣቡነ ቶማስ ናይ ሃገረ መርዓስ ኤጲስቆጶስ ክኾኑ ከለዉ ዓብይ ሰማዕት ዝተቐበሉ ሃይማኖት ምግባርን ብጣዕሚ ዝቐንዐ ዓብይ ኣቦ እዮም። ከሓዲ ዲዮቅልጥያኖስ ኣብ ዝነገሰ ጊዜ ክርስቶስ ይሳቀዩ ኣብ ዝነበሩ ወቕቲ ካብ ናይ ንጉስ መኳንንቲ ሓደ ናይ መርዓስ ከይዱ ንኣቡነ ቶማስ ብጭፍራኡ ኣትሓዞ። ንኣቦና ምስ ሓዝዎ ቀጥቂጦም ኣብ ልዕሊ ምድሪ እንዳጎተቱ ደሞም እንዳፈሰሰ ወሰድዎም። መኮንን ንኣማልኽቲ ስገድ በሎም። ኣቡነ ቶማስ ድማ ብዘይካ ንእግዚአብሔር ዝስገደሉ ኣምላኽ የለን በልዎ። መኮንን ድማ ብጣዕሚ ብዙሕ ጽኑዕ ስቃይ ኣሰቃዮም። ናይ ነዳዲ ድፍድፍ ኣፍሊሖም ኣብ ልዕሊ ሰውነቶም ከምኡውን ብኣፎምን ብኣፍንጫኦምን ኣፍሰስሎም። ቀልጢፎም ክሞቱ ኢሎም ዘይኮኑ ኣብ ስቃይ ኮይኖም ከም ዝጸንሑ ብምግባር ን22 ዓመታት ኣብ ውሽጢ ጸልማት እንዳኣሰሩ ኣሰቃይዎም።
كحاديان دما عمت ناب أسر بيتو اندأتو حدا أكالو يقرصو نيدومن إقرومن دما ببترا قرارصوهم أفنجاومن كنفرمن إذنومن كلو ببترا انداق رصو نعسان كلتن عمتات طاوتهم يعاطنلو نبرو حانتي حياويت كريستيان جن زلوو ጉድጓድ ሪኣቶ ስለዝነበረት ብሕቡእ ለይቲ እንዳመፀት ትምግቦም ነበረት። ሕያዋይ ጻድቅ ንጉስ ቆስጠንጢኖስ ኣብ ዝነገሰ ጊዜ እዛ ጓል ከይዳ ስለ ኣቡነ ቶማስ ነገረቶ እሞ ንኣቦና ካብ